ካብዚ ተቐኒነ ድማ ክወፅእ እየ፣ ዕዳጋ ክኸድ እየ። ዕዳጋ ከይደ መጋየፅታት እንታይ እንታይ እኒኦ እውን ክርኢ ስለ ዝደለኹ፣ ካብቲ መጋየፂ ናብቲ እንዳ ጥልፊ ክኸድ ኮይነስ፣ ስቕ ኢለ በፂረ ጨጉረይ ክኸደን ይግበአኒ ብዝብል ባህሊ ዓድና እውን ክነላብሰ ዝግበአና ኢለ እየ ቀዲመ ተቐኒነ። ሕዚ ዘለኹዎ ቦታ ዓዲ ሓቂ እዩ ዝበሃል። ዓዲ ሓቂ እንዳ ዕዳጋ እዩ። ብዙሓት ነገራት ዝዕደግሉ ዝሽመትሉ እንካ ሃብ ዝበሃለሉ እዩ። ዝውፀ ኮይኑ ግን ኣብ ትንእሽተይ ፃብዕትኻ ኢኻ ትገብራ፣ ኣብ ካሊእ ትግበር። እዚ ፍልይ የብለና ለለ። እቲ ባህሊ ፍልይ የብሎ፣ እዚ ደስ እዩ ልብል። ዋግኡ ይፈላለ። ንቆልዑ ንዓበይቲ ዝበሃል ዝፈላለ ነገር ኣለዎ ዶ? ማዕረ እዩ። ከም ትርእዩ ኣለኹም ዕዳጋ እውን ሃይ ሃይታ እዩ እኒኦ። ዓደግቲ እውን መፂአን ኣለዋ። ደረጃ፣ ሰለስተ ደረጃ መስቀል ይግበር። እዚ ይገብራ ንቆልዑ ንዓበይቲ ኩሉ ይገብር እዩ። ካብኡ ዝሓለፈለ ማርዳ ዝበሃል እኒኦ እዚ ጌፅ። ሕዚ እዚ ክርኢ ከለኹ ኣነ ህንጥው እየ ኢለ ኩሉ ተትገብሮ ደስ ምበለኒ። ኩሉ ግን ይግበር ኣብ ሓደ መዓልቲ እዩ። ምስና ኣሸንዳ ሕዚ እውን ኣጎዛጒዝና ስራሕቲ እንታይ ይመስል፣ ተጠላብነቱ ኸ ፅቡቕ ዶ ይኸይድ ኣሎ በዓል? ድራድር እዚ ድማ ቀልጢፉ ይበፅሕ እዩ። እዚ እኒኦ ቀልጢፉ ክበፅሕ ይኽእል እዩ። እዚአን ክልቲአን ተጠለብቲ እየን ኣብ ኣሸንዳ።